ሰለስተ ነገር ንዝክረሉ እዩ ትናይ መጀመርያ ተዋና ምክር አይሁድ እንብሎ እዩ አይሁዳውያን ንክርስቶስ ኢየሱስ ንምትሓዝ ለተማኸረሉ ዕለት እንብሎ ማለት እዩ እቲ ካልኣይ ድማ ይሁዳ ምስቶም አይሁዳውያን ውዕል ገንዘብ ለተስማምዕሉ ዕለት እዩ እቲ ሳልሳይ ድማ እታ ጨና ሒዛ ላብ ክርስቶስ ኢየሱስ ልመፀት ሰበይቲ ናይ 300 ዲናር ዋግኡ ሽቱ ሒዛ ሓጢያታት ለተስተስረየላ ሰበይቲ ንዝክረሉ ዕለትም ጭምር እዩ ማለት እዩ ስለዚህ ሰለስተ ነገራት እዚኣቶም ኣብዚ ትምህርትና ዝክንሪኦም ኢና እግዚአብሔር ምስ ኩላትና ይኹን በእውነት ደቂ እግዚአብሔር ንሕና ካብ ቤት ክንخሉል ተለና ክንደየና እግዚአብሔር መንፈሱ ለይወኽ ንሕና ሓጢያት ክንሰርሕ ተለና ክንክሕዶ ተለና በደል ክንብድል ተለና ክንደየና እግዚአብሔር አምላክ ባዋና ለይህወኽ ለይጭነቕ ለይሐዝን ተመሐላሊፉ ክወሃብ ግድን ይኮ ይልብል ክርስቶስ ማ ከመውት ኮ ግዴታ እዩ ይሁዳ ብምጥፍኡ ግን ክርስቶስ መንፈሱ ሓዚኑ መንፈሱ ታዊኹ ብልቀደመ ግብርና ሒዞም ለአና ከሸማቆቁና ክምኩሩ ይኹሉ እዮም ድኻምና ላመዘዙ ደካማታት ክብሉና ይኹሉ እዮም ውርደትና ላመዘዙ ወራዳታት ክብሉና ይኹሉ እዮም ሓጢያትና ላመዘዙ ሓጢያተኛታት እውን ክብሉና ይኹሉ እዮም እግዚአብሔር ግን ካፍታን ምለሰላ ጊዜ ሰዓቲ ለገበርናዮ ጽድቅ ጥራሕ እናረአየ ብትስም እሱ ይልጽዋዕና ክብር ምስጋና ለአምላኽና ይኹን ብናማን ይሁዳ ለጎይታ ሕሊፉ ተለይህዎ ንሕናይ ምድሓናይ ይሁዳ ነገር ድሕነትናስ ድርሻኒ ወይ ማለት ዲ ምናልባት ይሁዳ ለጎይታ ሕሊፉ ተለይህዎ ንሕናውን ነፃይ መውፃናይ ከም ማእሰረት ባርነት همز زنبي أما أخل مجد طولق إلى العتس يهوداس أما أخل مجاب أخيد العتس يسويهم بي ساتهم أطريقهم الود وسواتهم نيرو جن يهودا بنامان جنزب سل الحصر ذي لقوي تشيتو جنزب سل الحصر جنزب سل الحصر اللي يخونتي ناي جنزب فقر سل النوري زلني أخلن مبال من علبات حد شع ككريستيان أو هيوت لقل الكوني خالي إذا مالت هفتم مخان حتياتي مالت يخوني جنزب مكا حتياتي مالت يخوني جنزب محاز جزاء محاز مكينة محاز التفل عليه هفت جنة محاز مسبساب بدلي مالت يخوني እግዚአብሔር ነት ለረሰዕ ተቆይኑ ግን بدلي ደቅ እግዚአብሔር حد كو تحت نبل لنا بكم تتنا ركب لنا بالقال انه يور تحت بمبالس لركبتاي نيو لعلنا ليقان ጳጳሳት ካህናት تحت لهم እግር ምእመናን ይሐጹ ኮ እግር ምእመናን ከሐጹ ተለው ኮ እሳቶም ለግኒዎ በረከት ልዕልና ነይዎም ኢየሱስ ክርስቶስ ታዓነት ልዕልና ለግኒ መስለኩም አምላክ ኮ ይሱ ጎይታ ኮ ይሱ ካውን ለዓለታይ ሞክህል ኮይኑ ነገር ግን ወሪዱ ተሰቂሉ لكموت لما تسأل الخون أجر هوارات محصولوا من مالت يخوني نيرو مورات رحي نيرو يهودا قل منهم يمثلوا كريستوس كو تستاوس تخوينكم بيتروس مسكحادو قولا حيلو مسرائيل بيتروس وديا ولا نساء يقويو منالوات كو حدينا لسوات بموك أس بمنزناز كل من لسوم ندل كوينا كريستوس يسوع قل قولا حيلو ترحيل ملكت رحيل رأي لسوات ملكت بمرأي كل من لسوم كن خال إن بي طفعاتهم ملك عاملوا ليخونسي بطفعاتهم تخكلين عيلمكم ما قلتنا ينقورهم لك إجزاهير أسب بالله ملكت هنا صحتهم آمينهم لو نساكم مصن قورهم حرار شعكو لبيت إجزاهير لمصو سوات وقيسنا تقليلهم لبيت إجزاهير لكي مصن قورهم كون حنا كوينا من قد عصيتها لك عما يهوداويان نا قداسي هيوتي قدلهم نا كيدان هيوتي قدلهم نا ساعتات نا مهاليت هيوتي قدلهم نا صلوت هيوتي قدلنا ويو نا يصوم هيوتي قدلنا مو بزنا غرز مس قدلنا لمن تاين اتكاو لاونا هاي مانت قداسي كن تاي غواري صوم كن تاي طقمو نا نسا يوصللله نسا تاي غواري يبلك نا قدوس قرآن يوصللله قدوس قرآن كو مثالياوي قالو يبلك تمليسو مالك نا مغبار هيوت تليحاليو قاس بقاس لاونا هايمانوت فصص يخاد يهودا سغبغب بمخانو ገንዘብ ፈታው ስለልሆነ ናይ ገንዘብ ፍቅሪ አፍቅሮ ብሩር ስለለነበሮ ቀስ በቀስ ላፍትና ሃይማኖት ተጸጽ ኸይዱ አምላክነቱን ክሂድዎ ማለት እቲ ናይ ቤተ ክርስቲያን መራሕል ተዋሃለ ና ወታደራት መራሕ ኮይኑ መጽ ይገርመኩም ትና ቤተ ክርስቲያን ኤጲስቆጶስ ጳጳስ ኮይኑ ተሾመ ና ወታደራት ጀነራል ኮይኑ መጽ ለጎይታ ለከትሕዝ ማለት ይገርመኩም ሓደ ሻዕ ካብ ሃይማኖት ወጽዮም ና ወታደራት መራሕ ክኾን ተለውን ሃይማኖት ቦታት አይሰቅጠካይ ልክዕ ኸማ ማለት ይሁዳ ወታደራት መሪሑ መጽዩ لكتحزو لغويتا مالتي كما زي مسعمسي ناي صلعنت ملكت خون خيلو لالو ايغرمكم مسعام حنا نفلطو ناي فتاونت وي ناي فقر مغلصو يو سبكو لسعمكا وي لحقفكا وي سلام لبلكا سلالفوتيكا سلالخبركا خون يخيل منالوات اندوم لي فوتيكا صلايخاكو قولا حلم يريكا يور وي بحمق عينم كريكا يخيل رقيصكا مكخد يخيل دو رقيص نخيدوكا سيبلسب مون حناخا ኦርቶዶክሳዊነት ማለት መጽሐፍ ቅዱስን ቢብኻ ዘውዝለሎ ለከለ ይመስል ዘውዝለሎ ለከለ ይመስል ይልኻ ለኻሊት ጥምተሉ ለይኾነሲ ለባዓልኻ ትርእየሉ ምክንያቱም መጽሐፍ ቅዱስ ዘማውንዮ ሰራቅንዮ ቀታለሰብንዮ ከሓድንዮ በተመሳሳለ ቡ ግልባጡን ትሑትንዮ ትዕግስተኛንዮ ፈቃርንዮ እግዚአብሔር በፍጹም ልቡ በፍጹም
حيل بفصم نو سلملخ منيو ስለዚህ እሱ በመርአይ ንሕና አነ መንየልና ልክን ወቀስ አነ መንየልና አብለለና ሐሊና ላብ እግዚአብሔር ተተጸግዕና ምሕረት እግዚአብሔር ላዋና ከምልመጽ ክንዝክር ምንታን ተጻፈ እዩ ማለት ነገር ሕማማቱን በተመሳሳለ ክንዝክር ተለና አነ መንየ ክንብል ክንخلነና ብናማን ህም ይሁዳ ምቹ ጊዜና እንጽበለና ኃጢአት ለመስራህ ምቹ ጊዜና እንጽበለና ለጎይታ ለምክሐድ ምቹ ጊዜና እንጽበለና ለኻልኦ ሰባት ለምብዳል ቂም ሒዝና ማለት ምቹ ጊዜና እንጽበለና ከአገልግሎት ለርሕቀና ተግባር ለምግባር ወይስ በተጻራሪው ከም ጴጥሮስ በንስሐ ለምምጻ ምቹ ጊዜና እንደለለና ላብንስሐ ልክን አትድና ምቹ ጊዜ እንጽበለና አገልግሎት ተመዝጊብና በሰነት ትምህርት ቤት አቲና ለክነገልግል ዲና ምቹ ጊዜ እንጽበለና ብናማን ቃል እግዚአብሔር ለመምሃር መጽሐፍ ቅዱስ አንቢብና ለምልዋጥ ና ቅዱስ ቁርባን ህይወት ና ቅዳሴ ህይወት ና ጾም ና ጸሎት ህይወት አዋና ለክጎናጸፍ ለክህሊ ለክነብር ዲና ምቹ ጊዜ እንጽበለና هما عينت مشو جزين سبلنا تخوين سناي فتينا نقورق نجر هماماتو كن ذكرت لنا أفتح همامات السول تفتصمو قدايات خلاتهم أنا مني كن بالكن خلنينا هم يهودا عملا خيل شطرية ويسن بيتروس للنساهية ويس خم بيلاطوس قويتا نصوه النهالو لقرفية لسقلية لكسقل فقد لهبية ويس خمتم ليك أنا كائنات ممران حقي عبيت هزبي قويتا لك سقل لما خر للخويا ويس دما خمت ترى لخونه هزبي نتوم ليك انا كاهنات ممران حقن عبيت هزب لك حقوس لك بلو يسقل الناول لچوه لنور اچبچبتينا لنا ويس خمتم كاب ايدو بركه فوس رخيوم دحرغن اداوم لك صفعو يدوم للعلو ينا خوينا لنا ويون كريستوس يسوس نكسقل كوسد تلو لبخيال نبرا نشتي قويتا دما من تبعلخن من تدقخن بخيام بي من تايتب كيالي لولنا نشتينا خوينا لنا ويون او قرانيو ادباباي مسقل تشكيمو كختلو خمتي ناي قرينا سبل تبعال السمعون مسقل كنحجزو نقامت لنا سواتينا لنا بحمامو بمكرو كنمسلو ندل لنا سواتينا لنا ويس خم يوحنس وانجيلاوي خم قدس دنجل مريم خمتن شعول نبرا اوالد قويتان ኢየሱስ ክርስቶስ ከሳብ እግር መስቀል ከختلو ከኸልን እንይልና ለኸድና አይናለና አሞዳታውን እንሆ ዲኹም ተሃይናል ተዋሃበትና ናይ ሽልማት ዶ ድንግል ማርያም ዲና ኾለና ይልኸም ጥያቄ ይደል ይደቅ እግዚአብሔር ነገር መስቀሉም ሒሳብ ማለት እዚ ቅዱስ ዮሐንስ አፈወርቅ ስለናዩ ክንገርተሎ አብራኽ ይንቅጥቀጥ አይምሮ ይድንዝዝ ልቦና ይሐምም ስለናዩ ልናገር አፍ አንደበት ታይ አይነት አንደበት ይብል ስለናዩ ለሐስብ ልቦና ታይ አይነት ልቦና እዩ ይብል ምክንያቱም መከሩ ጥልቅ ስለልኾነ ማለት ዓሚቕ ስለልኾነ ማለት ዘዝለሎ መከራ ለለ ምን ተደቅ ሰባት ምዃኑ እንርድኦ ነገር ግን ልገርመኩም ናይ ኢየሱስ ክርስቶስ መከራ ልጅምር ካብ ግርፋቱ ወይውን ካብ ዕለት ሐሙስ ካፍታል ተአሰረላ ጊዜ ከይመስለኩም ናይ ኢየሱስ ክርስቶስ መከራ ልጅምር ይሁዳ احلفون كريستوس نكهو قبل حسولو غيزي ساعتي لويو ابي يوحنس وانجيل معراف 13 قصر حدا تاريخهم منفسو تهوخه يبلمو قصيلو تايبل كام منغوخم حدا احلفو تايك غبرن ايو كهبن ايو يبل ስለዚህ ተና መጀመሪያ መንፈሱ ምህዋሁ በመን ምክንያት ይነሩ ማለት እዩ በይሁዳ ምክንያት ይነሩ ማለት እዩ ኢየሱስ ክርስቶስ አቀድሙ ነቲ በጣዕምል ፎቲዮ ለነበረ አልአዛር በኺሉ ይሞይቱ ለሃለ ለዛም ድሕር ተወሰነ ደቂቃ ልከልዕሎ ማለት እዩ ሕዝውን በጣዕም ፎቲዎ መሪጽዎ ለነበረ ካፍቶም 12 ሐዋርያት ለቤተ ክርስቲያን ክመርሑ እዮም ተዋሂሎም ካብ ዝተሾሙ ሓደ ለኾነ ይሁዳውን ክክሕዶ እዩ በእውነት ደቂ እግዚአብሔር ንሕና ካብ ቤት ክንኹሉል ተለና ክንደየና እግዚአብሔር መንፈሱ ለይወኽ ንሕና ኃጢአት ክንሰርሕ ተለና ክንክሕዶ ተለና بدل كن بدل تلنا خندينا إخزيابير أملاك بوانا ليهوخ ليشنق ليحزن كريستوس يسوسكو يهودا حليفو كهبن يو أنا دمك موتية مكراك قط من يلوك يخون يفرعوا منفسو تهوي خلنا لله ندومكو بعلوكو إنا قري نزي سبزي ويلو تزي ولد محاشو ود سبب ما تمحلاليفو كوهاب قدني يكو إلول كريستوس ما كموتكو قديتاي يهودا بمتفوقن كريستوس منفسو حزينو منفسو تهويخو ስለዚህ ናይ ኢየሱስ ክርስቶስ ናይ መጀመሪያ መከራ ይሁዳ ነይሩ ደቀ እግዚአብሔር ይሁዳ ነይሩ ኣብ ትንቢተ ዘካርያስ
ምዕራፍ 13 ቁጥር 6 ድሕሪና ኮይና ከም ዝልብል ቃል እንዮ ሰብ ድማ እዚ ኣብ ማእኸል ኣእዳውኻ ዘሎ ቁስሊ ደኣ እንታይ እዩ ኢሉ እንትጥይቆ ይብል ስለ ክርስቶስ ትንቢታዊ ቃል እዩ ንሱ ኣብ ቤት ፈተውተይ ዝቆሰልኽዎ ቁስሊ እዩ ይብል ይብለና ስለ ቃሉ እግዚአብሔር አምላኽና ይኽበር ይመስገን ኣብ ቤት መን ኣብ ቤት ፈተውተይ ዝቆሰልኽዎ ቁስሊ እዩ ብዙሕ ትርጉም እንኤዎ ቤት ፈተውተይ ተባሂሉ ዘሎ ቤቱ ማለት አይሁዳውያን እዮም በአቶም ዝቆሰሉ ቁስሊ ለመላኽት ትና መጀመርያ ቁስሉ ግን ኣብ ሐዋርያት ለነበረ ቁስሊ እዩ እሱ ለለ ይሁዳ ለምጾ ቁስለት እዩ ናይ ህሊና ቁስለት እንብሎ ማለት እዩ ስለዚህ ናይ ኢየሱስ ክርስቶስ መከራ ካብ ናይ ይሁዳ እሕሊፉ ካብ መሃብል ተበገሰል ሓሰው ሓሳብ ጀሚሩ እዩ ነይሩ ማለት እዩ ይሁዳ ድማ እሕሊፉ ሂዎ ማለት እዩ መጽሐፍ ቅዱስ ስለ ይሁዳ ክናገር ተሎ እሕሊፉ ንጎይታ እሕሊፉ ዝሃዎ ንጎይታ እሕሊፉ ዝሃዎ ላበለ ይጽሕፍ ልገርመኩም ቶማስ እኮ ተጠራጢሩ እኮ ብጎይታ ትንሳኤ ነገር ግን ድሓረ እግዚእ ወአምላክ ኢሉ እዩ ጴጥሮስ ክሒዱ ነይሩ ለዛውም 300 ነገር ግን ድሓረ ስለልተነሰኸ ንቶማስ ተጠራጣሪ ኢሉ መጽሐፍ ቅዱስ ይጽውዕ ንጴጥሮስ እውን ትከሓዲ 300 ልክሓደ ኢሉ ይጽውዕ ምኽንያቱ እግዚአብሔር አምላክ ካፍታ ንምለሰላ ጊዜ ሰዓቲ ካፍታ ንስሐና አቴላ ጊዜ ሰዓቲ ከም ካልኦት ሰባት ገይሩ ስለልቀበለና ትልነበረ ዘማውነትና ሒዙ ዘማውያን አይብለና ትልነበረና ሰረቅነት ህይወት እሱ ሓዲጉ በቲ ናይ ንስሐ ህይወትና ይልጽውዕና ደቂ እግዚአብሔር በተቀዲሙ ለነበረ በደልና አይቆጥረልና እግዚአብሔር ሉዩ ይሁዳ ንስሐ ስለለይአተ ክሳብ መጨረሻ ስለልቀጸለሉ በከንቱ አማማቱ ስለልሞተ ንጎይታ እሕሊፉ ዝሃዎ እና ተባለ ተጸውዑ ማለት ቶማስ ግን ሆም የተባለ ጴጥሮስም የተባለ ስለልተነሱ ምናልባት ሰባት ብልቀደመ ግብርና ሒዞም ለአና ከሸማቆቁና ክምኩሩ ይኹሉ እዮም ድኻምና ላመዘዙ ደካማታት ኩሉና ይኹሉ እዮም ውርደትና ላመዘዙ ወራዳታት ኩሉና ይኹሉ እዮም ኃጢአትና ላመዘዙ ኃጢአተኛታት እውን ኩሉና ይኹሉ እዮም እግዚአብሔር ግን ካፍታን ምለሰላ ጊዜ ሰዓቲ لجبرنا يتصدق طرح النار بتسم السوء لتصوعنا كبر مسجانا الأملاخنا يخون يهودا جن حليفو زهاو حواريا نابلة يتصوعنا نجارجنا في العالم بتلاقي قدم أولو الزمانات يهودا بعلو علتنا أيولا تهال نيرو الجرمكم مخنياتو يهودا لكريستوس تلاقي شيء أنيروسي كريستوس لا يهودا أنت محلالي في متوهابي كريستوس منتهي مخني أي متساقلين يرو سلزي يهودا لأنا تاين أيو بعلو علتنا أيو لازم بصو أيو لازم قدوس يتهايلو وانجيل زي يهودا تهايل تصحيف اللي يجرمكم بعلو يهودا كواس لين بو وانجيل مالتي بنامن يهودا لقوي تحليفو تليه هو نحنا يمدحناي يهودا نجرد حنا ناس درشاني هو مالتي من علوات يهودا لقوي تحليفو تليه هو نحنا ون ناس أي موت أنا كم أسرت بارنت تيلخا زوزل الحشوت يدك إجزاير بمسحف قدوس عين ثرينا يوم مالتي مخنياتو لمن تاي تيلخمني أقدمهم ون كتريخهم هو يسوع كريستوس كسبخت له يهوداوين من العلم قتل ويدلين يرهم كنت متحف تايب لنا جيزيو جناس للخونة تاي خونهم كاتهم تسورهم يلنا سلازي يهودا سلال شو طلع خونس من يوم قتل ودل من يوم مالتي يهوداوين السطر حكوا يخون يلقرمكم أبعلو في تماتيس هونجيل معرف إسرائيل شد الشيطان عن تو تقصي كقطر حدا تاريخهم سلازنا لهم ما عن تعلت نذكرك قالين تصحيفنا جني الله قات آمنيو خمسي بالقطر ثلاثة كقطر إسرائيل معرف إسرائيل شيء قطر ثلاثة مالتي شعو ليك أنا كهنات ممهران حجن عبيت هزبن أبد درش كيافا زبها ليك كهنات تأكلوا لنا أو ثلاثة أكلات اليوم ليك أنا كهنات ممهران حجي عبيت هزبي لقرمكم لبزح زمانات سخا فريساوي سخا صدوقاوي سخم ليك أنا كهنات سخم ممهران حجي سخم عبيت هزب لا توالو أما أخلهم كففل نيرومي يسوع كريستوس لكسك قال كنت تسمعي عم زوج سازياتنا يقرمكم يسوع كريستوس لكموت مكرا لكوصحو أما مسك لك تشنكر كنت تسمعي عم سلازي تايب لنا يسوع بتنقل حزام كقتل ودما تماخروا يبلنا تايخونو تماخروا مكر أيهود نقول لنا كوزل تبقسي انت خونا أما أخل هزبي هو كاتم أنت كي العال ببعلا يخون بالو يبلنا بمنتهى يخون فاسيك أيهود بس حصل لنا برا ببعلا يخون
إلهم نجارجن تماخيرهم يوم وديهم أصدقهم يوم كريستوس قتلني ويلهم تسمعهم يوم للو قدم حزي ليك أنا كهنات الوسنوا ووسانا ممران حقه يقبل وينيرهم ويعبيت زي يقبل وينيرهم عاوزوا للو قصيت جن ليك أنا كهنات ممران حقي عبيت زي كلهم تسمع معهم يسوع كريستوس بتنقل لك حزوان لك سقلوهم تماخروا لنا مالتي تماخرهم نجارجن بعل خوينوهم أب على يخون تواهيلهم سلازي يهودا خيدو تايلوهم وزر 14 شعو أتي يهودا أسقرتهاوي زتبهاله حاده كابتم 10 تخلته لا نابليك أنا كهنات خيدو أنا يسوع حليفة كهبكمس انتي تهوني بلوم نساتهم خاء 3 قرشي هابوو كابت على تي أجميرو دما حليفو كهبو متشو جزء يدلينا بريب لنا سلك قالوا جزيرة أملاخنا يخبرين مسجد بخالي بهلاس همز زنبي أما أخل مجد أولق إلى الأتس يهوداس أما أخل مجاوع يخيد الأتس يسويهم بي ساتهم أصدقهم الود وسوات يوم نيرهم وديهم يوم نيرهم لكريستوس الكسقلو نكقاتلو تسمع معهم يوم نيرهم هم حدك قال تناجاري هم حد اللي بحساو خوينا يهودا جن أمونجو خيرو تمجاوع يا شونجو مستبتنا مستودة لافتم ليك أنا كهنات خيرو تايلوهم حليفك كوكم سي ها خنديتوني لهم سملة تايلومو 3 قرش تسمع معه مالت لازم متشو جيزي يلدلني يهودا حليفو لك هو مخنياتو ساتهم ما بعليا خوينوهم هم يجيرهم كحزوه بتعم بزحات حزب الختلون يوم افتب بعالون غرغر كل علي خاليو التسحات مرجع حيزهم خالي يسوون كحزو يخلو يوم يا زموز للو وهاو ملامل تطرحيو ازي يكونوا لين خالي سلازي بزوز للو التبقسا يهودا متشو جيزي يدل نبره حليفون كوم لاتو من بيساتهم وديهم نيرهم يوم سلازي يهودا لانا بمنم مسفرت بعلو علتانا كخونه يخلي بعلو علتانا كخونه يخلي ግን ይሁዳ ብናማን ገንዘብ ስለላሐጸሩ ዲል ጎይታ ሸይጦ ገንዘብ ስለላሐጸሩ ገንዘብ ስለላሐጸሩ ላይ ሆነሲ ናይ ገንዘብ ፍቅር ስለልነወረይ ናይ ገንዘብ ፍቅር ስለዝነወረይ ቅዱስ ጳውሎስ ኣብ ቀዳማይ ጢሞቴዎስ መልእኽቱ ምዕራፍ 6 ቁጥር 10 ታይብል ገንዘብ ናይ ኩሉ خفአት መሰረት ያይብላ ለገንዘብ ማለት ዘለኒ አኽለኒ መባል ምናልባት ሓደ ሓደ ሻዕ ካብ ክርስቲያናዊ ህይወት ለግልል ክኾን ይኽእል እዚ ማለት ሃፍታም ምዃን ኃጢአቲ ማለት ይኾነ ገንዘብ ምካብ ኃጢአቲ ማለት ይኾነ ገንዘብ መሓዝ ገዛ መሓዝ መኪና መሓዝ ለተፈላለየ ሃፍተ ገነት መሓዝ ምስብሳብ በደል እዩ ማለት ይኾነ እግዚአብሔርነት ለረሰዕ ተኾይኑ ግን በደል ይደቅ እግዚአብሔር ካብ እግዚአብሔር ፍቅር ለቅድም ተኾይኑ ግን በደል ኃጢአቲ ብናማነ ብጣዕሚ ብዙሕን ፈተና ንኤዎ ፈተና ምን ንኤዎ ሉ የሃፍታም መንግስተ ሰማያት ካብልአቲ جمال بعين مرفت تحلف يقلل لبل مخنيات لهافتام خبير سلا الخونه مالتي እሱ ሐሊፉኩም መጽተሎግን ብናማን ሃፍታምን ብጹይ ይሁዳ ግን ናገንዘብ ፍቅር ነይርዎ ናገንዘብ ፍቅር ስለዝነበሮ ድማ ንጎይታናን አምላኽናን ኢየሱስ ክርስቶስን ክሕዝ ምቹው ጊዜ ታይገብር ነይሩ ማለት እዩ ጽበ ነበረ ኣብ ዮሐንስ ወንጌል ምዕራፍ 12 ካብ ቁጥር 1 ጀሚሩ ሓደ ታሪክ ነው አፍቲ ኢየሱስ ክርስቶስ ዕለተ ረቡዕ መዓልቲ ምስ ሐዋርያት ኣብ ሓደ ገዛ ተኣኪቦም እናበልዑ እናሰተዩ እናሃለዩ ሓንቲ ሰበይት መጽያ ማርያም ትበሃል ማርያም እንተ እፍረት እንብላ ማለት እዩ ታሰበይትሳ ላብ እግሪ ጎይታ ወዲቃ ብንብዓታ እግሩ ሓጺባ ብጾግራ ወልዊላ 300 ዲናር ልሽወጥ ብጽሩይ ናርዶስ ዝተሰርሐ ጽቡቕ መዓዛ ዘለዎ ጨና ሒዛ ለጎይታ እጋሩ ታይ ጌራቶ ማለት እዩ ቀቢአቶ ይብለና ማለት እዩ ቀቢአቶ ምስ ቀበቶ ይሁዳ ካፍቶም ለግሮምሩም አካላት ዋና ነይሩ ከምዚ ይብል ሓደ ካፍቶም ደቀ መዛሙርቱ እቲ ከትሕዞ ዘለዎ ይሁዳ አስቆሮታዊ ወዲ ስምዖን ግና ይብል እዚ ሙዑዝ ሽቱዚ ብ300 ዲናር ተሸይጡ ንምንታይ ንድኻታት ዘይምተዋሃበ ነይሩ በለ ይብለና ሓሳቡ ትክክል ይመስሊ መልሱ ላይ ትክክል ይመስሊ ትክክል ኮይ በቃ ለድኻታት ተቆርቋሪ ይመስሊ ሕዚ ይሁዳውዚ ዮሐንስ ግን በደንብ ገይሩ ይብል ገርመኩም ቀሚሙ ጽሒፎት ጽሑፍ ከምዚ ይብል እዚ ዝበለ ድማ ይብል ዮሐንስ ሰራቂ ስለዝኾነ እዩ እምበር ንድኻታት ሓሊሎም ኣይኮነን
تحازم مداي مصوات ስለዝነበረ ካብቲ ኣብኡ زኣተውን የልዕል ስለዝነበረ እዩ ይብለና ስለ ቃሉ እግዚአብሔር አምላኽና ይኽበር ይመስገን ለካ ይሁዳ ተሓዝም ሙድባይ ምጽዋት ወይ እውን ሐዋርያት ገንዘብ ንብረት የብሎም ይትለግነ ይወኹሎም ላምጹ ላመን ይምልእት ይሆን ይሮም ላብ ክርስቶስ የምሎም ጽወን ይሮም እሱ ጥራሕ ይኾነይ እተናዋለድ እነ ማርያም መግደላዊት እንብለን ካልኦትም በተመሳሳሊ በዓል ጸጋታት ለነበራን ብዙ ሐሰለ ለነበራ በገንዘበን ለጎይታ ይገልግላ ነበራ ይብል ተመጽሐፍ ስለዚህ ተገንዘብ ስመን ይልሕዞን ይሩ ማለት ይበኻል ይባሃላ ይሁዳ ይልሕዞን ይሩ ስለዚህ ይሁዳ ይሕዞ ስለነበረ ካኡ ይጥቀም ነይሩ ይሰርቅ ነይሩ ሕዛ 300 ዲናር ዚኣ ተባኺና ኢሉ ለሎ ለድኻታት ለይተዋው ኢሉ ሓዚኑ ለይኾነስ ካብኣስ ለቆርጻ ፐርሰንት ንያ ማለት ይበኻል ይባሃላ እሳ ስለልጎደለቶ ይሁዳ ኸውዱ ቀሪጽ ወለሎ ስለዚህ ለድኻታት ኮም ኾነ ነይሩ ኢሉ ተቆርቋር መሲሉ ይሁዳ ማለት ነገር ግን ገንዘብ ስለልሳአነ ለይኾነስ እንደውም ላሰረቀ ለወስድ ናይ ገንዘብ ፍቅር ለለዎ ስግብግብ ለነበረ ሰብ ምዃኑ ቅዱስ ዮሐንስ በግልጽ አቀሚጥልናል ቅዱስ አውጉስጢኖስ ልባሃል ሊቅ ስለ ተሽቶ ክናገር ተሎ ከምዚ ይብል ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 2 ቁጥር 16 ተሪኹም ንሕና ይብል ነቶም ክሞቱ ዘለዎም ካብ ሞት ናብ ሞት ዘብጽሕ መዓዛ አይና ይብል ነቶም ክድሕኑ ዘለዎም ድማ ካብ ህይወት ናብ ህይወት እነብጽሕታ አይና ይብል መዓዛ አይና ይብል አይገርመኩሚ ዘውዝለሎ ቃል ሒዙ ቅዱስ አውጉስጢኖስ ታይብል ዘውዝለሎ 300 ዲናር ዝዋጉ ሽቶ ንይሁዳ ካብ ሞት ናብ ሞት ዝመርሕ ሽቶ መዓዛ ኮይንዎ ንታሰበይትኻ ካብ ህይወት ናብ ህይወት ዘብጽሕታ ኮይንዋ መዓዛ ጨና ኮይንዋ ማለት እዩ አይገርመኩም ብዙሕ ጊዜ ቃል እግዚአብሔር ክስበኽ ተሎ ለሰረቀ ወይውን ዘይሰረቀ መንግስተ ሰማያት ያአት ይልና ከነምር ተለና ተሰራቀታይ ማለት እዩ መንግስተ ሰማያት ታይ ይኾኒ ማለት እዩ አያአቲ ማለት እዩ ስለዚህ ትክሞት ልደሊ እተብስርቅ ዓለም ክነብር ልደሊ ወንጌል ብናይ ዋዕሉ መንገድ ጥራሕ ክስበኸሉ ልደሊ ሰብ ዘውዝለሎ ቃል ካብ ሞት ናብ ሞት ይልገብሮ እዩ ለውጽሖ ቃል ነትክምለስ ለለወኸ ካብ ህይወት ናብ ህይወት ለውጽሕ መዓዛ እዩ ወንጌል ማለት ትሽቶስ በወንጌል መሲሉ ቅዱስ አውጉስጢኖስ ዝሽቶ ዝግን ይሁዳ ካብ ሞት ናብ ሞት ለብጽሕ ናብ ክሕደት ለብጽሕ ነታሰበይት ለለ ናብ ንስሐ ናብ ክርስቲያንነት ህይወት ለብጽሕ ነበረ ይብለና በረከቱ ምስኩላትና ይኹን ስለዚህ ይሁዳ ገንዘብ ሕጥረት የነበረ እዩ ሌባ ስለነበረ እዩ ልገርመኩም ለሸጦ ዋጋ እኮ 30 ብር እኮ 30 ቅርሺ ማለት 30 ቅርሺ ባይሁዳውያን ዘንድ ሓደ ብዕራይ ንሓደ ባርያ እንድሕር ወጊእዎ ኮይኑ ናይቲ ባርያ በዓል ናይ እቲ በዓል ብዕራይ ክንደይ ይክሕሰሉ 30 ቅርሺ ይክሕሶ ነይሩ ግልጽ ደ ይባሃለ 30 ቅርሺ ይክሕሶ ማለት ስለዚህ ናይ ባርያ ዋጋ እዩ ክርስቶስ ኢየሱስ ተተሚንሉ ለሎ ልገርመኩም ማለት እንደውም አፍተ ተአምረ ኢየሱስ ቤተክርስቲያንና ልንበፍ ተመቅድም ዲያቆናት ሐዋት ቀሳውስት ቦታት ክብሉ ተለው ኢየሱስ ክርስቶስ እግዚአ ሰማያት ወምድር ይተዋቀሱ በእንቲ አየ ተኮርኦትከ በበትር ወተሰይጦትከ ከመገብር ለህዳጥ ብሩር ይብል ኢየሱስ ክርስቶስ ናይ ሰማይን ናይ ምድር ንጉስ ዝኾንኻ በበትሪ ዝተወቃዓኻ ከም ባርያ ድማ بحسار قرشي زتشتقها يبل بحسار قرشي عالم بمولو تتقليلو أو عالم للو مأدنات بمولو تشيطوكو نكريستوس إيسوس كعد قول خيل كوي خوني بمنم كتمن لي يخيل أملاك كوي هيو لي يودو بعل صقا كوي نعوغن بخندي تتمينو مالتي بيهودا عيني بسلاسة قرش تتمينو بالحزن خونتات مالتي برقت سلاسة قرش كفت شعيتو غيزي واغان يرو كوي همزنا لو مسلاسة قرش لك يمثلنا ثلاثة أربعة بان لجزء مالتي فتشعيتو جزء مريت يجزء نايدم مريت ويون أكيل دام أيلهم لسوعوا قرش سوسو يتجزئ والجرمكو دخاتات القبر له مالتي ريهم دو كريستوس بمشاطو بعلو تجنزب نايد دخاتات مقابر خوينو مالتي ثم تطورت لي ولهم قبرت لي ولهم سوات القبر له كبر بوتا خوينو مالتي دم سلالفاسو يسوع كريستوس دما نايدم واقات وهايلو تبوتا سول جرمكو تنا يهودا التقبلوا جنزة مالت أيد اللي سلالتهم ليك أنا كانت واي إذن نايدم واقع أيلهمس بق حالهم ويتهم كوي هم ليس قالوا قال هم ليه ولسي أي نايدم واقع إذا يجبأي كانوا والعقد ستين ما يبلناي الخالي نجر ما كنت قاموا اللي يبلنا يركز يلهمسي بق خيدهم نادم واقع جزيهم هو مالتي لخوان مريت جزيهم نايدم واقع يلهم دم سميهم هو أكيل دام يلهم هو
ስለዚህ ብሕሳር ዋጋ ግን ክርስቶስ ኢየሱስ ብትለይ ምጡና ዋጋ ክሽወጥ ኸይሉ ማለት እዩ ልገርመኩም ካው ድሕሪ ናይ ይሁዳ ምስምሳሊ ሸይጥዎ ተዋዒሉ ገንዘብ ተቀቢሉ መጽዩሲ ኣብ ዕለት ሐሙስ መጽዩ እግሩ ክሓጽበተሎ ምንም የመሰለኝ ምንም የደንገጸኝ ወሪዱ ክሓጽበተሎ ምናልባት እኮ ልገርመኩም ሓደ እኮ ትሕት ንብል ኣለና በከመ ትትና ረከበ ልዕልና ልብል ቃል ነው ወረ ትሕት ብምባል ልርከብታይ ነው ልዕልና ሊቃነ ጳጳሳት ካህናት ትሕት ኢሎም እግሪ ምእመናን ይሓጽቡ እኮ እዮም እግሪ ምእመናን ክሓጽቡ ተለው እኮ እሳቶም ለግኒዎ በረከት ልዕልና ንእዎም እዩ ኢየሱስ ክርስቶስ ታይ ዓይነት ልዕልና ለግኒ ይመስለኩም አምላክ እኮ ኢሱ ጎይታ እኮ ኢሱ ካው ላዕለታይ ሞክህል ኮይኑ ነገር ግን ወሪዱ ተሰቂሉ ልክሞት ልመጸ ስለልኾነ እግሪ ሐዋርያት ምሕጻው ምን ማለት ይኾን ነይሩ ምውራት ጥራሕ ነይሩ ይሁዳ ግን ምንም የመሰለኝ ክርስቶስ እኮ ተስታውስ ተኮይንኩም ጴጥሮስ ምስ ከሓዶ ቆላ ሒሉ ምስራዩ ጴጥሮስ ወዲያው ላብ ንስሓ ይጎዩ ምናልባት እኮ ሓደ ለሰባት ብሙቃስ ብምንዝናዝ ክንምልሶም ንደል ኮይና ክርስቶስ ኢየሱስ ግን ቆላ ሒሉ ጥራሕ ይልር ምልክት ጥራሕ ይለርኢ ለሰባት ምልክት ብምርአይ ክንምልሶም ክንኽእል እንኤና እምበይ ጥፋአቶም ልከአምኑ ለይኾነሲ ብጥፋአቶም ትክክል ኢና ኢሎም ክማጎቱና ይንግበሮም ደቂ እግዚአብሔር ቀሰቢልና ምልክት ይብና ስሕተቶም አሚኖም ላብ ንስሓ ክመጹ ንግበሮም ሓደ ሻዕኮ ላብ ቤተ እግዚአብሔር ልመጹ ሰባት ወቂስና ተقليلهم ላብ ቤተ እግዚአብሔር ልከይ መጹ ንግበሮም ኮን ሕና ኮይና መንገዲ ዓጸይተ ልክዕማ አይሁዳውያን ነገር ግን ኢየሱስ ክርስቶስ ቆላሕ ምሰሎ ተነሲ ይሁዳ ግን ምንም የመሰለ ይገርመኩም እግሩ ከሓጾት ኣለኩ ለዛውም ካብ መንጎኹም ሕሊፉ ልህበን ንዮ ይልክና ገር ተሎስ ታይብል ነይሩ ምስቶም ሐዋርያት ኮይኑ ሐዋርያት ሁሉም ታይሎም ብተናጸል ጎይታይ ኣነ ዶ ይኾን ኢሎም ይሁዳ ከታይ ልቅጽለ ቢሉ መምህር ኣነ ዶ ይኾን ይሉ ተመሊሱ ማለት ኣነ ዶ ይኾን ይሉ ተናገሩ እንደማ ቦታት ተናገሩ ተለው ታይብሉ ይሁዳሲ ና ጎይታ አምላክነት ክሒዱ ልጸንሐ ሰብ ይብልዎ አምንም ቦታ ጎይታይ ክብል የተሰምዐ ይሁዳ መምህር ጣርሐላል ኢልና ገር ነይሩ ልገርመኩም ብዙሕ ጊዜ ኣብ ቤተ ክርስቲያንና መጀመርያ ሰብ ለጋጥሞ ና ምግባር ህጸጽ እዩ ና ምግባር ህጸጽ ተሃልዩ ካብ ላብና ሃይማኖት ህጸጽ ልቅጽል ተመሊሱ ማለት እዩ መጀመርያ ሰብ አቀዲምኩም ተተዓዚብናዮም ና ቅዳሴ ህይወት ይጎድሎም ና ኪዳን ህይወት ይጎድሎም ና ሰዓታት ና ማህሌት ህይወት ይጎድሎም ና ጸሎት ህይወት ይጎድለና ወይ ናይ ጾም ህይወት ይጎድለና እሞ ብዙ ነገር ዝምስ ጎድለና ለምንታይ ናአትካው ላብና ሃይማኖት ቅዳሴ ግን ታይ ገባሪ ጾም ግን ታይ ይጥቅሙ ና ንስሓ ህይወት ስለሌለ ንስሓ ታይ ገባሪ ይብለካ ና ቅዱስ ቁርባን ህይወት ስለሌለ ቅዱስ ቁርባን እኮ ምሳሌያዊ ቃሉ ይብለካ ተመልሱ ማለት ና ምግባር ህይወት ተለይሃልዩ ቀስ በቀስ ላብና ሃይማኖት ህጸጽ ይኸድ ይሁዳ ስግብግብ ብምዃኑ ገንዘብ ፈታው ስለልኾነ ናይ ገንዘብ ፍቅሪ አፍቅሮ ብሩር ስለልነበሮ ቀስ በቀስ ላፍትና ሃይማኖት ህጸጽ ኸይዱ አምላክነቱ ውን ክሒድዎ ማለት እዩ ድሓሩን ሕሊፉ ይዎ ስለዚ ይሁዳ አስመሳይ ነይሩ ለስመስል ነይሩ ጎይትነቱ ውን ድሓረ ቀስ በቀስ እናገበረ ክሒዱ ማለት እዩ ድሓር ንጎይታ ንከትሕዝ ሙቺ ጊዜ ይደሊ ነይሩ ኣብ ደብረ ዘይት ልበሃል እምባ ቶም ሰለስተ ደቀ መዛሙርትና ኢየሱስ ክርስቶስ ኣብ ጸሎት ኣብ ነበሩሉ ጊዜ ሰዓቲ ይሁዳ ወታደራት አይሁድ መሪሑ መጽዩ ምቹ ጊዜ ግኒ ማለት እዩ በይኑ ልኾነሉ ጊዜ ሰዓት የግኒ እቲ ናይ ቤተ ክርስቲያን መራሕል ተባሃለ ና ወታደራት መራሕ ኮይኑ መጽ ይገርመኩም ትና ቤተ ክርስቲያን ኤጲስቆጶስ ጳጳስ ኮይኑ ልተሾመ ና ወታደራት ጀነራል ኮይኑ መጽ ለጎይታ ልከትሕዝ ማለት እዩ አይገርመኩም ሓደ ሻዕ ካብ ሃይማኖት ወጽዮም ና ወታደራት መራሕ ክኾኑ ተለውን ሃይማኖት ቦታት አይሰቅጠካይ ልክዕ ኸማ ማለት ይሁዳ ወታደራት መሪሑ መጽዩ ልከትሕዞ ለጎይታ ማለት እዩ ትልስዕሞ ድማ መጽኹም ሓዝዎ ኢልዎም ኸይድ ድማ ቀጥታ ገይርዎ ማለት እዩ ስዒምዎ ካብ ማዘ ምስ ዓምሲ ናይ ጸላዕነት ምልክት ክኾን ክኢሉ ዘሎ አይገርመኩም ምስ ዓም ንሕና ንፈልጦ ናይ ፈታውነት ወይ ናይ ፍቅሪ መግለጽ እዩ ሰብኮ ልስዕመካ ወይ ለሐቁፈካ ወይ ሰላም ልብለካ ስለልፎቴካ ስለልኽብረካ ክኾን ይኽእል ምናልባት እንደም ለይፎቴካ ጸላኢኻ እኮ ቆላ ሒልማ ይርኤካ ይወር ወይ ብሕማቅ ዓይንም ክርኤካ ይኽእል ረጊጽካም ክኸድ ይኽእል እንደም ረጊጽን ንኸይዱካ ሲብል ሰብ ይሁዳ ግን መጽዩ ብምስዓም ልጎይታ ሕሊፉ እዩ ካብዚ ታይ ተማሂርና ኣብ ዓለም ሰባት ስለልሰዓሙና ሰላም ስለልወሉና ስለልሰሐቁልና ሓቀኛታት እዮም ማለት ይኾነ ከም ይሁዳ ብጣዕሚ ብዙሕ ከስመስል ልኽእል ሰብ ከምለሉ ተረዲና ክንጥንቀቅም ክንኽእል ነይና ማለት እዩ ስለዚ ይሁዳ ብምስዓም ልጎይታ ሕሊፉ እዩ
ሓደ ሊቅ ኢትዮጵያዊ ታይብል ናዕለት ዓርብ ነገርስ እንደየና ለደንቕ እዩ ናይ ክርስቶስ ሕማማት እንደየና ለደንቕ እዩ እተና ፍቅር መግለጽ እንብሎ ምስዓም بتتصاراريو ناي خفات مغلص خوينو اتناي خفات مغلصي اتناي حمام ناي مكرا مغلص لنبره طور دما ناي هيوت مغلص خوينو مخنياتو لنجينو سلبحال وتادر غون غويتا ኢየሱስ ክርስቶስ بموغاታይ ስለለኾነ አይኑ بمفواس لا هيوت ስለለመጸ ማለት ና ክርስቶስ ደህነት ፍሪ ለብሎ በዚ ትልጥፋት ለነበረ ለህይወት ይኾን ፍሊ ህይወት ለበልኻየው እንታይ ይኾን ማለት እዩ ለጥፋት ይኾን ማለት ይሁዳ ግን እዚ ብምግባር ንጎይታና ንአምላኽና ንኢየሱስ ክርስቶስ ሕሊፉ ክህወ ኽኢሉ ማለት ስለዚህ ኣብዚ ዕለት እዚ እቶም ላልዕልናዮም ዝነበሩ ጉዳያት እና መጀመርያ ምክር አይሁድ ልበልናዮ ቀፂልና ይሁዳ ንጎይታ ሕሊፉ ንክህብ ምስ ሊቃነ ካህናትን መምህራን ሕግን ዓበይቲ ህዝብን ከም ዝተነጋገረ ውዕል ስምምዕነት ከም ዝፈጸመ ብ30 ቅርሺ ንሕሊፉ ንክህቦ 30 ቅርሺ ከም ዝተቀበለ ካልኣይ ንሓስቦ ነገር ሳልሳይ ድማ እታ ማርያም እንብላ ኃጢአተኛ ሰበይቲ 300 ዲናር ዝዋግኡ ለኾነ ብናርዶስ ተበልቀጠ ሽቱ ሒዛላው ጎይታ ላው ኢየሱስ ክርስቶስ መጽያ ኃጢአታ ከም ዝተሰሰረየላ ናያ ነገር እውን ወንጌል ኣብ ተሰበኸሉ ሁሉ ክንገር ከም ለለዎ ጎይታና ኢየሱስ ክርስቶስ ከም ተናገረና እንዝክረሉ እዩ ማለት እዩ ስለዚህ ኢየሱስ ክርስቶስ እያንዳንዱ መከራ ፈጺሙ ወለሎ ሞት ፈጺሙ ወለሎ እያንዳንዱ ሕማም ገይሩ ወለሎ ለመኒ ማለት እዩ لاي لاخاتكم يمخانو ذكرنا اب ነገር حمامو لو مسيلنا لو ذكرنا من حاتياتنا بخينا سجيدنا حاتياتنا تحاديقلنا لزلالم بيتو لك ننبر نا እግዚአብሔር አምላክና ቅዱስ ፈቃድ ይሁንልና ቅዱስ ፈቃድ ይሁንልና ለምህረና ለገሰጸና ቅዱስ እግዚአብሔር አምላክና ስሙ ይخبر ይመስገን ወስብሐት ለእግዚአብሔር